ሳራ የቐንየለይ። ሕፅር ዝበለ ሌላ እስከ ግበሪ ብዛዕባኺ። መዓስ ኢኺ ጀሚርክዮ እዚ ጥበብ እዚ? ድምፃዊት ኢኺ። ሕራይ እስከ ዕልል። ይቕረታ፣ መጀመርታ የቐንየለይ ነዚ ዝተገብረለይ ዕድመ። ንዑ ክመስል ክፍትን እየ ማለት እዩ። ይቕረታ። መዓስ ጀሚርክዮ እዚ ሞያ እዚ? ኣብ ሞያ ኣቲና ክንዛረብ እንተ ደኣ ኮይና፣ ከምቲ ኩሉ ሰብ ዝብሎ ምሳኻ ዝዓብዩ ኣብ ውሽጥኻ ዝጸንሕ እዩ። ኪኖቲ ኣብ ውሽጥኻ ምጽንሑን ኣብ ውሽጥኻ ምህላውን ከኣ ኣተዓባብያኻ፣ ኣመጻጽኣኻ፣ ዘለካ ናጽነት ኣብ ስድራ ቤት ዝያዳ የዕብዮን ናትካ ጩራ ከኣ ትፈልጥን ማለት እዩ። ሕራይ፣ ኣበይ ከባቢ ዓቢኺ? ኣነ ኣብ ሓሊም መንተል ትበሃል ዓዲ፣ ንኡስ ዞባ ዒላ በርዒድ። ካብ ዒላ በርዒድ 10 ኪሎ ሜተር፣ ካብ ከረን 10 ኪሎ ሜተር ኣብ መንጎ ኣብ ጽርግያ ተደኲና ትርከብ ዓዲ እያ ማለት እዩ። ደርፊ ክትጅምሪ ከለኺ በየነይቲ ጀሚርኪ እስከ ኣስምዕና። ወላ ሙዚቀኛታት መሰነይታት ተዘየለዉ፣ ዕባይ ዞባ ዓንሰባ ስለ ዝኾንክስ ድምፅኺ ብዙሕ ፀገም ዘለዎ ኣይመስለንን እስከ። መጀመርታ ከምቲ ኩሉ ሰብ ንወለዱ፣ ነቲ ዘዕበዮ ከባቢ፣ ነቲ ባህርን ልምድን ናይቲ ሕብረተሰብ ዘመስግን፣ መጀመርታ ኣነ ንወለደይ ብናጽነት ስለ ዘዕበዩኒ ንዖም ከመስግን ደሊ። ኣርት ካባይ ኣይኮነን ዝጅመር፣ ካብ ስድራ ቤተይ እዩ ዝጅመር ማለት እዩ። ስድራ ቤተይ ኣዝዮም ንዓይ ዘይኮነስ ኣብ ባህሊ ክበሃል ከሎ ኣብ ዞባ ዓንሰባ እቲ ዝቐደመስ ኣብ ሓሊም መንተል እዩ ተጀሚሩ ተደኲኑ ማለት እዩ። ኣብ በዓል 91፣ 92 ዓበይቲ ጉጅለ ባህልታት ነይረን ማለት እዩ፣ ብጥርኑፍነት ዝሰርሑ ዝነበሩ። ስለዚ ነዚኦም ከኣ ብምትብባዕ ንዝኾነ ይኹን ክስታይ ካብ ፋሚሊና ጀሚሩ ኣብ ገዛና ጸብሒ እንጀራ ተሰሪሑ ዝኸደሎም ግዜ ነይሩ ማለት እዩ። ቅድመይ ዓባይ ሓፍተይ ኣብ ናይ ባህሊ ትነጥፍ ነይራ ማለት እዩ። ኣብ ንኡስ ዞባ ከም ጠርናፊት ናይ ባህሊ ኮይና ከኣ ትነጥፍ ነይራ። ይርጋኣለም ተኽለሰንበት ትበሃል። ዓበይቲ ቅጥዕታት ነቲ ባህሊ ንቕድሚት ክብልዎ ዝኽእሉ ሓገዝቲ ዝኾኑ እሳ ዝመሃዘቶም ሜላታት ኣካይዳ ናይቲ ባህሊ እውን ነይሩ ማለት እዩ። ስጋብ ሕጂ ይጥቀምሉ ኣለዉ። ብዛዕባ ናጽነት ክመጽእ እንተኾይና፣ ጓል ኣንስተይቲ ኢልና ክንዛረብ እንተ ደኣ ኮይናስ ናጽነት እዩ መጀመርታ ዝመጽእ። ንዓይ ከም ሳራ ዝነበረኒ ናጽነት ኣብ ኣተዓባብያይ እንተ ደኣ ክዛረብ ኮይነ፣ ኩሉ ግዜ ዝምክሐላ ነገር፣ ሚልዮናት ሃፍቲ ኣይዓበኹን፣ ግን ብሚልዮናት ዝትመን ናጽነት ሒዘ እየ ዓብየ። ነዛ ናጽነተይ ከኣ ከይትትንክፉለይ እየ ዝብል። So ዝያዳ ናጽነት ክህልወን ብናጽነት ክዓብያ፣ ነቲ ኩሉ ንጥፈታተን ከኣ ብናጽነት ክዓምኦ ይላቦ ንደቂ ኣንስትዮ ማለት እዩ። ሕራይ፣ ካብቲ ደርፍታትኪ እስከ ንእሽተይ ኣስምዕና። ካብ ደርፍታተይ ካብታ ቀዳመይቲ ኣልቡመይ ዘፍረኽዋ ግጥምን ዜማን ባዕለይ ዝደረስክዋ ማለት እዩ። ንዓ ክደርፈልኩም ክፍትን እየ። ጀረቤብ ይኹን ከይዳን ብሓርሱ ትኹን ልኩን ከሊርመታን ላኹር ነረበ ሓርስ ካር ዘይምቑለ ስግኒት ክንጠርዛና ዲተኩት ጥንገት ክንደመና ብረስፊ ቁት ቀደርዶ። ጀረቤብ ይኹን ከይዳን ብሓርሱ ትኹን ልኩን ከሊርመታን። እዚኣሲ ከበሮን ሳዕሳዕትን ቀሪብካስ ከመይ ምኾነት? ዜማ ባዕልኺ? እወ፣ ግጥምን ዜማን ባዕለይ የዳልየ ማለት እዩ። ብዓቕመይ ከኣ ኮምፖዝ ክገብር እኽእል እየ ማለት እዩ፣ ኣብቶም ድምጽታት ኣትየ። ሰባት ከህቡኺ ዶ? ሰባት ይህቡኺ ዶ? ግጥሚ፣ ዜማ ናይ ሰባት ከ ትወስዲ ዶ? እወ፣ ኣሎ፣ ዝሰራሕክዎ ኣሎ፣ ምስ ሃፍቶም የማነ ዘዳለወለይ ዜማታት ኣሎ። For example፣ ገለ ካብአን ዝሰራሕናየን ኤሪትርያ ይገና ትብል ብ ኣብ መወዳእታ ክትቀርብ ከላ ብፋጥና እብራሂም ቀሪባ ማለት እዩ። እታ ስራሕ ግን ናተይ እያ ነይራ። ሕጂ ኣብቲ ቅዲ ዝነበረኒ ተራ እንተ ደኣ ኮይኑ፣ ነቲ ባህላዊ ቅዲ ከመይ ጌርካ ምስቲ ዘመናዊ ተወሃህዶ፣ ኣወሃሂድካ ኸ ከመይ ጽባቐ ዘለዎ ድምጽታት ክትሰምዕ ትኽእል፣ ወይ ድማ ኣብቲ ሜሎዲ ከመይ ሰብ ከስተማቕሮ ክእል ብዝብል ርእይቶ ኢና ክስታይ ተቢልና ምስ ሃፍቶም ተወሃሂድና፣ ኣብዚኣስ ከምዚኣ ቦታ ግደፈለይ፣ ባህላዊ ቅዲ ከእትወላ ደልየ ኣለኹ ገለ ተባሂልና ተዛሪብና። ሕጂ ከመያ ትብል፣ ከምዚ ጨፈራ ዓይነት ወይ ኣውሎ ዓይነት ኣሎ ኣብቲ ባህል ብሌን ማለት እዩ። ሕጂ ካብኣ ገለ ወስ ክብለኪ ማለት እዩ። ኒበኩል ሻሚት ኩባሓርካ ነጋምሊ ኩዓቁርቲ ለግን ሸፍጢ ለግን ከባርሊ ብርትኳ ነግረሪ ቋለው ክረቐበነሪ ኣውቲ ክመ ኩንኻ እንትግራይ ገሽሪ ርኩንየ ርኩንየ በለዲ ሽከምብረን መረረ ኒውኩዲ ለበኪለ ካንሻ ኩንከሊ ይብርኩል ጨንጉዕ ሰው ዳሕየ በጉድን ክክሊ። ድምፃ 100 ሰኒ ሂበያ ኣለኹ ኣነ። Thank you, thank you. ሳይዳ ንስነ ጥበበኛታት ናታ ሽንግርዋ እዩ ዘለዋ። እንታይ ይብሉ እቶም ደያኑ? ንደርፊ ከተቕርቢ ወይ ኣብ ምርኢት ከተቕርቢ እንታይ ምቅርራብ ትገብሪ ኣብ ነብስኺ እስከ? ሓደ መድረኽ ወይ ድማ ሓደ ስራሕካ ተቕርበሉ ስቴጅ ማለት ከምዚ ብኹሉ ነገር ነቲ ትብሎ ትደልዮ ወይ ድማ ነቲ ክብሪ ናይቲ መድረኽ ወይ ነቲ ክብሪ ናይቲ ኦድዮንስካ ኣብ ግምት ዘእተወ ክኸውን ኣለዎ። እዚ ማለት ሕጂ ኣነ ብብዙሕ መንገዲ እየ ዝዳለወሉ። ሓደ መድረኽ ክህልወኒ ከሎ፣ ቅዲ ክዳን ንነብሰይ ዝኸውን ዲዛይን እገብር እየ። ነቲ ባህላዊ ከምቲ ዘለዎ ወይ ከምቲ ዝነበሮ ጥራሕ ደይኮነስ፣ ነቲ ባህላዊ ዓይነት ጨርቅን ዲዛይን ዝነበረን ናብዚ ናይ ሕጂ ሞደርን ስታይል ወይ ከዓ ከምዚ ምስዚ ናይ ሕጂ ግዜ ከመይ ጌርካ ከም ዝሳነ ጌርካ ንሃገራዊ በዓል ከም ዘንጸባርቕን ወይ ድማ ምስ ነብስኻ ከመይ ገይሩ ጽባቐ ከም ዝፈጥርን ኣብ ግምት ብምእታው መጀመርታ ይዳለወሉ። ኪንኡ ኸኣ ነቲ መድረኽ ከመይ ጌርካ ምስቲ ትደርፎ ዘለኻ ትሕዝቶ ዝያዳ ተወሃሂድካስ ገለ ጽባቐ ክትፈጥር ከም ዘለካ ኣብ ግምት ኣእትየ ዝመጽእ ማለት እዩ ናብ ሓደ መድረኽ ክመጽእ። ሕራይ፣ እዚ ከምዚ ትገብርዮ ይዕወተሉ ኣለኹ ትብሊ ዶ? እንታይ ርእይቶ ትረኽቢ ኣብ ተዓዘብቲ? ዕዉት እዩ። ከምዚ ንምንታይ ዘይተዕብዮ፣ እዚ ናይ ዲዛይን ሲ ከምዚ ጽቡቕ ኢኺ ክስታይ ተብሊ፣ ገለ እዩ ዝብል እቲ ርእይቶ ናይቲ ህዝቢ። ኣብ ገለ ናይ ፋሽን ፕሮግራም ገለስ ናተይ ክዳን ተኸዲነ ዝደረፍኩሉ መድረኽ ነይሩ ማለት እዩ። እዛ ክዳን መን እዩ ዲዛይን ገይርልኪ? ኖ፣ ባዕለይ እየ ገይረያ። እሞ ጽብቕቲ ነይራ፣ ልክዕ ከምቲ ኣብ ፋሽን ዝነበረስ ዝያዳ ከማንሲ እቲ ሕብሪ ናታ ድዩ እቲ ውህደት ናይቲ ዲዛይን ዝገበርክዮስ ብጣዕሚ ጽቡቕ እዩ፣ ክትቅጽልዮ ኣለኪ እንተ ደኣ ባዕልኺ ገይርክዮ ገለ ዝብል ርእይቶታት መጸካ። ንኣብነት ኣብ ፌስቲቫል ሳዋ ሎሚ ዓመት ዘቕረብክዋ ደርፊ እውን እቲ ክዳን ምስቲ መድረኽ ምስቶም ሳዕሳዕቲ ናተይ ብኸመይ ይወሃሃድ ኢለ ብምሕሳብ ባዕለይ ዲዛይን ገይረዮ ማለት እዩ። ጽቡቕ ፊድባክ ከኣ ረኺበ ኣለኹ ካብ ህዝቢ። ሕራይ፣ የቐንየልና። ካልእ ግዜ ዝያዳ ክስታይ ንገብር ንኸውን። ሕጂ እቲ ግዜ ስለ ዝኣኸለ እዞም ተዓዘብቲ ከኣ ሒዝናዮም ንግሆ ስለ ዝመጻእና የቐንየልና፣ ኣመስግነኪ። የቐንየለይ፣ ኣነ እውን ብልቢ እየ ዘመስግን። ዝኾነ ጉድለታት ኣብ ናተይ ክስታይ እንተ ደኣ ኣሎ ኮይኑ ግን ኖ፣ ዝኾነ ዝገበርክዮ ጉድለት የለን። ነመስግነኪ፣ በርትዒ። ኣብ ፍርያትኪ ብሓደ ስለ ዘለና፣ ኣብ ቀጻሊ ስፍሕ ዝበለ ካልእ መደብ ዘይንገብረሉ ምኽንያት የለን። የቐንየለይ። Thank you፣ ብልቢ እየ ዘመስግን ንመደብ ሳይዳ። የቐንየለይ። መንደግ ፈርሕኖ ንርነገድ ግን ይኖኪ ሳዋ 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 እንኩሱም ለይ ጀመርኖ በገስኖ በገስኖ ጉራ ብተውኩኖ ቂረልጉኖ ኹም መንደግ ፈርሕኖ ንርነገድ ግን ይኖኪ ሳዋ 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 እንኩሱም ለይ ጀመርኖ። ሞዳይ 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 ይንቀልተታክ ሞዳይ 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 ይንቀል ሰንታክ ሞዳይ ጀረብ ሰንታክ ሞዳይ። ሌላ ታክቲሳ ስንቲሳ ቅብሊሰን ወትላ ነገድኖ ክየነ ታድነ ኩብረ ሽንግስትረም ከሪኽ ትኮ ሳዋ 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 እንከት ሰንታክ ሞዳይ ኩብረ። እውን ግን ኩዕዳል ወሳዋ እንጀሚትል ፍሪስ ሩከው ቂዋ ከውየነንኪ ምንድከው ግራ ሻም ልክረው ምርወቱ ናው ግራ ሻም ልክረው ምርወቱ ናው ግራ። ኩገና ላረ